እዙይ እንተሰሪሐ ወይ እውን እዚ ሓሳብ እንተቕሪበ ሰባት እንታይ ይብሉኒ? ኣነ ኣይክድን፣ እዙይ ንዓይ ኣይበቅዕን፣ ካልኦት ካባይ ዝሓሽዮም፣ እዚ ስራሕ ወይ ድማ እዚ ቢዝነስ ምጀመርኩ ነይረ ግን ተዘይተሳኽዐለይከ ዝብሉ ኣመላኽታታት ኣብ ርእሲ ብዙሓት ዓርሰ እምነት ዘይብሎም ሰባት ዘለዉ ኣመላኽታታት እዮም። እዞም ኣመላኽታታት ኣዝዮም ሓደገኛታትን ንኸይትለዓል ዝገብሩኻን ኣመላኽታታት እዮም። ኩሉ ሰብ ናይ ባዕሉ ዝተዋህቦ ፍሉይ ተውህቦ ወይ ድማ ታለንት ኣለዎ። እንተኾነ ግን ሰኣነ ዓርሰ እምነት ምህላው እዞም ታለንታት ምንም ከይተጠቕመሎም ተደቢቖም ይነብሩ። ሰላማት ክቡራት ቤተሰብ፣ ለማዓንቲ ዓርሰ እምነት ወይ ድማ ኮንፊደንስ ኣብ ሒደት መዓልታት ከመይ ከምንሃንጽ እትገልጽ መጽሓፍ ክንድህስስ ኢና። እዛ መጽሓፍ ብ2014 ዓመተ ምህረት ፈረንጂ ብካቲካይ እና ክሌር ሺፕማን ዝተባሃሉ ውልቀ ሰባት ዝተጻሕፈት ኮይና ዘ ኮንፊደንስ ኮድ ዝብል ስያመ ድማ ዘለዋ እያ። ሓፈሻዊ ትሕዝቶ ናይዛ መጽሓፍ ድማ ብከምዚ ዝስዕብ ይመስል። ዓርሰ እምነት ማለት ካብ ካልኦት ብላዕሊ የኢልካ ምእማን ወይ ድማ ፍጹምነት ምህላው ማለት ከይኮነስ ንባዕልኻ ምቕባል ወይ ድማ ትኽክለኛ መንነትካ ምፍላጥ እዩ። መን ኢኻ ንስኻ? ትኽክለኛ መንነትካ ትፈልጦ ዶ? ዝተሓፍአ ዓቕሚ ኣለካ፣ ይኽእል እየበል፣ ንባዕልኻ ትቐበል፣ ኣብ ባዕልኻ እመን። ዓርሰ እምነት እንድሕር ሃልዩካ ዝሓሰብካዮ ኢኻ ትገብር። ካብ ሰባት መረጋገጫ ኣይትደልን። ኣብ ስራሕካ ይኹን ኣብ ውልቃዊ ህይወትካ ቁሱን ትኸውን። ምኽንያቱ ዝሓሰብካዮ ዝኣመንካሉ ኢኻ ትገብር። ዝሓሰብካዮ ዝኣመንካሉ ክትገብር ዓርሰ እምነት ሙሉእ ክኸውን ድማ ኣብዚ ኣትኩር ይብሉ። ቁፅሪ 1 ዓርሰ እምነት ካብ ምሕሳብ ዘይኮነስ ካብ ተግባር ይጅምር ይብሉ። ሓደ ሰባት ኣነ ሚእታዊ ከይተዳለኹ ኣይጅምርን ይብሉ። እዙይ ፍጹም ስሕተት እዩ። ብዘለካ ፍልጠትን ክእለትን ትሕዝቶን ሕዚ ጀመር። ፍጹምነት ምድላይ ዓጋት እዩ ወይ ድማ ኣሳር እዩ። ኣብዚ መጽሓፍ ፐርፌክሽን ትራፕ ኢሎም ይገልጽዎ። እዚ ማለት ፍጹምነት እናተጸበኻ ዘይምጅማር ማለት እዩ። ዓርሰ እምነት ንኸይህልወካ ካብ ዝገብሩ ሓደ ፍጹምነት ምድላይ እዩ። ኣብዚ መጽሓፍ ፐርፌክሽን ዲስትሮይስ ኮንፊደንስ ኢሎም ይገልጽዎ። እዚ ማለት ፍጹምነት ምድላይ ንዓርሰ እምነት ይህስሶ ማለት እዩ። ናብ ተግባር ከይትኣቱ ይገብረካ። ንጌጋታት ክትፈርሕ ይገብረካ። ነብሰ ምጥርጣር ክህልወካ ይገብር። ውድቀት ዘይቅብል ኮይኑ ክሳብ ስምዐካ ይገብር። start even before you are ready እውን ይብልዎ። እዚ ማለት ዋላ ብደንቢ ከይተዳለኻ ወይ ድማ ከይተዘጋጀኻ ጀምር። ፍጹምነት ኣይትጸበእ። ንኸይትጅምር ወይ ድማ ሓሳብካ ናብ ተግባር ንኸይተሽርፍ ሕጊቱካ ዘሎ ዓርሰ እምነት ዘይምህላውካ እዩ። ኣብ ነፍስኻ ጥርጣረ ስለ ዘለካ እዩ። ዓርሰ እምነት ድማ ካብ ሓሳብ ዘይኮነስ ካብ ተግባር፣ ካብ ልምዲ፣ ካብ ተመክሮ ዝመጽእ እዩ። ፍጹም ሰብ ዝበሃል የለን። ዘለካ ዓቕሚ ተጠቒምካ ሕዚ ጀምር። ቁፅሪ 2 ፈርሕኻ ተቋጻጸር፣ ስኽፍታ ኣወግድ። ኣብ ቅድሚ ህዝቢ ብነጻነት ሓሳብካ ክትገልጽ ወይ ድማ ክትዛረብ ትፈርሕ። ኣብ ቅድሚ ዕርኽትኻ፣ ስድራኻን ቀረብትኻን ጀምር። ዓርሰ እምነት ብልምዲ እዩ ዝመጽእ። ክትሰርሖ ዝሓሰብካ ነገር ብቕልል ዝበለ ነገር ሕዚ ጀምሮ። ሓላፍነት ውሰድ። ኣናእሽተይ ዓወታት ብዝረኸብካ ቁፅሪ ዓርሰ እምነትካ ክብ ክብል እዩ። ስኽፍታ ኣወግድ። ሓደ ሰባት እዚ ግበር ክበሃሉ እንከለዉ ብስኽፍታ ንዘይኣመኑሉ ነገር እሺ ይብሉ። እዚ ዓርሰ እምነት ዘይምህላዎም ምልክት እዩ። ንዘይኣመንካሉ ነገር እዚ ኣይገብሮን እየ ኢልካ ሓሳብካ ብነጻነት ግለጽ። ነጻነትካ ባዕልኻ ኣይትመንጠን። መኻይድኻ ኣለሊ።
ምስናትካ ውድቀት ዝደልዩ ሰባት ንዓኻ ዳውን ዝገብሩኻ ሰባት ምኻድ ኮነ ምርኻብ ኣቋርጽ ይብል። ኣብ መዓልታዊ ውዕሎታትካ ምስ እትራኸቦም ሰባት ንዕኦም እናስቐልካ ዓርስኻ ኣይተውርድ፣ ዓርስኻ ኣይትቕተል። እዚ ይኽእሎ እየ፣ እዚ ቀሊል እዩ ምባል ልመድ። ምስ ሰባት ኣብ ተዋግዐሉ ሰዓት ቀጢልካ ዓይኒ ዓይኖም እናረኣኻ ብርግዓት ኣዋጋዕ። 3 ካብ ፈተና ኣይትህደም። ፈተናታት ምልክት ዓወታት እዮም። ምስ ፈተና ፊት ንፊት ተጋፈጥ እምበር ካብ ፈተና ከይትሃድም። ድሕሪ ዝተወሰኑ ፈተናታት ምሽጋርካ ናይ ይኽእልየ ስምዒት ክሓድረካ እዩ። 9 ግዜ ተዓዊትና ሓደ ግዜ እንድሕር ወዲቕና ኣእምሮና ነታ ሓንቲ ዝወደቕናያ ብዝበለፀ ዝዝከር። እዚ ዝኾነሉ ምኽንያት ድማ ኣእምሮና ካብ ሓደጋ ስለ ዝሕልወና እዩ። መጽናዕትታት ሳይኮሎጂ ከም ዝገልጽዎ ኣእምሮና ብተመክሮ ብልምድን ብትምህርትን ዝቕየር እዩ። እዚ ናይ ምቕያር ክእለት ድማ ኒውሮፕላስቲሲቲ ኢሎም ይገልጽዎ። ንኣብነት ተደጋጋሚ ተግባር ንፍርሒ ይቕንሶ። ተመክሮ ኣብ ነፍሲኻ እምነት ይሃንጽ። ዓርሰ እምነት ድማ በዚ ዑደት ይዓቢ። ገለ ነገር ፈትን፣ ተመክሮ ርኸብ፣ ካብ ጌጋ ተምሃር። ዓርሰ እምነት ይውስኽ። ምስ ዓበይቲ ፈተናታት ግጠም። ፍሉይ ዓርሰ እምነት ክህልወካ ይገብር። ኣብዚ መጽሓፍ ኮንፊደንስ ኢዝ ኤ ስኪል ዩ ትሬን ላይክ ኤ መስል ኢሎም እውን ይገልጽዎ። እዚ ማለት ድማ ዓርሰ እምነት ልክዕ ከም ጭዋዳ ብልምድን ብተመክሮን ምድግጋምን ዝዓቢ እዩ። ስለዚ ድማ ካብ ፈተና ኣይትህደም። ምስ ፈተናታት ምግጣም ጠንካራ ክትከውን ይገብረካ። ንኣብነት ቶማስ ኤድሰን ካብቶም ብዙሓት ፈተናታት ሓሊፎም ዝተዓወቱ ተመራመርቲ ዓለምና ሓደ እዩ። ኣብ ግዜ ትምህርቱ መምህራን ሰነፍ ዝሕቱል ኢሎም ካብ ትምህርቲ ተባረርዎ። ኣዲኡ ኣብ ገዛ ትምህሮ ነበራት። በዚ ድማ በዓልኻ ናይ መምሃር ልምዲ ፈጠረ። ብድሕሪ እዚ ድማ ናይ እዝኒ ፀገም ኣጋጠሞ። ንሱ ግን ኣብ ክንዲ ዝገድፎ ብስቕታ ፈተነታት ከጽንዕ ጀመረ። ብዙሕ ገንዘብ ዘውፅአሉ ፈተነ ውድቂ ኾነ። ግን ሕዚ እውን ተስፋ ይቆረፀን ቀጸለ። ኣምፑል ክሰርሕ ፈተነ። እንተኾነ ግን ሕዚ እውን ኣይተሳኽዐሉ። ብዙሕ ገንዘብ ዘውፅአሎም ማተርያላታት ተቃጸልዎ። ሕዚ እውን ግን ምስ ፈተናታት ምግጣም ኣያቋረፀን። ይኽእልየ ባህላይነቱ ቀጸለ። ድሕሪ ብዙሓት ፈተናታት ማሕለኻታትን ንዓለምና ዓብዪ ኣበርክቶ ካብ ዝገበሩ ተመራመርቲ ኣብ ቅድሚት ይስራዕ። ካብ ዓወታቱ ድማ መብራህቲ ሓይሊ ኤሌክትሪክ፣ ፊኖግራፍ ወይ ድማ መቕድሒ ድምፂ፣ መሳርሒ ፊልም ድማ ካሜራ ይርከብዎም። ምኽንያት ዓወቱ ድማ ይኽእልየ ባህላይነቱን ፈተናታት ብጸጋ ምቕባሉን እዩ። ስለዚ ፈተና ብጸጋ ተቐበል። 4 ዓርስኻ ምስ ካልኦት ኣይተወዳደር። ኩሉ ሰብ ናይ ባዕሉ ድኽመትን ጥንካረን ኣለዎ። ስለዚ ዓርስኻ ብዝኾነ ይኹን ሰብ ኣይተወዳደር። ምስ ንስኻ ዝሓለፍካዮም ናይ መከራ እዋናት ጥራሕ ኣወዳድራ። ክቡራት ቤተሰብ ሎማዓንቲ ዝነበረና መደብ እዚ ይመስል። ፈቲኹሞ ትኮኑ ተስፋ ይገብር። ተተመቺኩም ሼር፣ ላይክ፣ ሰብስክራይብ ከይትርስዑ። ቀጻሊ ብኻሊእ መደብ ክሳብ ንራኸብ ሰሰና ኢና።